سلام تخطات نايز channel كما يتخونو إذا حدش تانيليو علامة نايز channel دما كمي جيرنا نزقب جزينا زلو تكنولوجي تتكيمنا هيوتنا نمحيش كمي انت عين التكنولوجي نعاناك حق زناخل على كل دما بخمي كنت كعمل نخل بخمي كن مهارة نخل استفل عليه عرسات نعم تأخو تحجز كفتني نايلو من بعد نريا كالندر نغنري كالندر أبناي جزية بلان كنزارب كلنا تقدامي بعتحي كالندر تزيبلك انتاي كم زلك دحر ورحي كذكري تخلني حزي تخلني دحر ورح دما بجزية خاص لدي تركب كل تخد قبرتك بأكاز نبري أي كبرني سلازي كل الكيبلنا كالندر جوجل كالندر اب تليفون كميو اب كمبيوتر كمي كريو كمي لكل دما كمي جيرنا نتقاملو اب هيوتنا كمي جيرنا قصرا نصحف بغمي الارم جيرنا خنكاتاتولو نخل زري حصر زبلت تمرتي كريكم كفتني أمبار حجي قدمتنا ابتناي جوجل كالندر متاوي أنا بكمبيوتر كريكم كفتني اب تليفون جن قرب انترفيس إذا غير امبر ولا حانت إذا كان غير يلن exactly the same you so إذا حجي حار جيميل يحدشني ممهاري لازم قبر كويو معناته privacy نعطي ناتكم تعرف سلازلني سلازي انتهي أبزي جيميل سلمتها كفيتي له جوجل ميل دهرت تكم كان كوير جوجل إيميل دهرت تكيم كا جيميل دهر لك بزح مس جيميل تأساسر كالندر له بفلاي سامسونج هواوي كال بجك ايفون كال عينت اندرويد سيستم تليفون تتكم تقين كا تي جوجل بزح سرحناتو ناي اندرويد سيستم ناي جوجل سلازخونه بتعمل بزح ادفانتجز له حجي ايميل نات خمس غير كم سكفت كايو ابز كفت نحرابيلكا كلهم توم ابس مس كمبيوتر كا كتقاملهم تخيل ابزلو مالتي ايميل ابزلو جي درايف زبحالالو ዝኾነ ዶኩመንት ከዓ ከተቀምጠሉ ትኽእል ንኣብነት ኣነ ኮምፒተረይ ዋላ 200 ጂጋባይት ስፔስ ኣለዋ እንተኢሎም ኣይጥቀመሉን እየ ኣየውርደሉን እየ ምክንያቱ ኮምፒተረይ ክትጠፍእ ክትበላሸ ትኽእል እያ ናተይ ፋይል ግን ብኡ ክጠፍእ ኣይደልን እየ ስለዚ ጂ ድራይቭ ወይ ፎቶስ እዚ ክልቲኡ ፋይላት ካብ ዝኾይኖም ቅድሚ ሕጂ ከምዚኣ ቴሌፎን ኣብ መገሻ ከለኹ ጠፊያትኒ ሓንቲ ስእሊ ግን ኣይጠፍአትንን ምክንያቱ ስእልታት ናተይ ኣብ ፎቶስ ስለ ዝነበረ እዚ ኸ ብኸመይ ከምኡ ትገብሮ ብቐሊሉ سامسونج ወይ ካልእ ቴሌፎን ተለካ ኣብቲ ቴሌፎን ካ ኣሎ እዚ ኣብቲ ኣንድሮይድ ሲስተም ኣሎ እቲ ፎቶስ ዝበሃል ባክኣፕ ኣብዚ ፎቶስ ዝብል እንድሕር ጌርካዮ ነፍሲ ወከፍ ሰኣልካዮ ዋይፋይ ምስ ረኸብካ ናብዚ ኣፕ እዚ ኣቱ ማለት እዩ ከምኡ ድማ ጂ ድራይቭ ፋይል ዝኾነ ዶኩመንት እንተለካ ናብዚ ጂ ድራይቭ ሴፍ ትገብሮ ክንዲ ኣብ ኮምፒተርካ ሴፍ ትገብሮ ስለዚ ኩሉ ግዜ እቲ ፋይል ኣብ ጥቃኻ ይኸውን ልዕልዩ ድማ ኩሉ ግዜ ኣብ ዝኾነ ግዜ ኮምፒተርካ ተጠፊኡ ዘይኮነስ ጌሽካ እውን ኣብ ኮምፒተርካ ብኢሜይልካ እቲኻ ፋይላትካ ንክትረክብን ክትቅይርን تغل مالتي بزخانة حجي كمهركم زمس أخوكم كالندر ون لك عبزلا كال أبس ون علوه نابز تحت جسنا تخيلنا مور تيلنا كم زابزون علو كالوت مالتي بزخانة إذا حرك أبوي إذا حجي نحنا نرياجن كالندر سي أب إيميل كم أبي كم زلا هذي أبزجي أب إيميل نخيد من تان كخفت كيدون جنا هذي مثل حدا كالندر ناي جوجل كالندر زبال نزي مثل أبزيا تاورحي نريا لنا بمعالتا أبزخا بمريج أنا مالتي بزحجين تابلنا له انت عينت فيو يخات دلي سو مناو فيو دي خات دلي معالتاو فيو دي خات دلي ورحاو ديو عمتاو دي كله سكيجول ندهر الكات قصراتا زلكات رايسر يريكا 4 معالتنا يسو من تراير ان تلكان 4 معالتا بزجي دي ويكي نالنا شو عتا معالت دما يراينا له قبل حتى قصاب شو ريو شو عتا معالت ريلو يراينا مالتي زيجي مريج أناتنا يزخون قصرا خجبر ندهر دلي أنا بندت قصرا انت لاتني لك كم زيا اب تليفوننا انت الذي انت ريقما ولا حنت يبلا انت راي ابو خلا اب تليفوننا خريو خلنا زي كالندر زيا مسحرمكما يرايكما يلون خون نزي بلاس ابزلهم تارمو قصرا تقبرو بلاس اللاتكم ابا مسحرمكما جول ريمايندر اور ايفنت يبلكم الله قطرا بمزحت غزي ايفنت كتبلو تخلو ايفنت مزغبركم خمو لك ابز خاخريكم يجي قطرا هنقبر تدلنا ابزلنا يا ماسيب زي قدس ابزيان هرما كم زيات مثلا تدلينا ابزخ نود نخل تدلينا كن مور اوبشنز نبلا بصبقو كل التعديلات كنركب مور اوبشنز مالت بسفحي كل خنقبر سلازي تقطرا ناتنا شبناتو انتاي نبلو ميتينج ወይ ካብ ትግርኛ ቆፀራ ናይ ሓበሻ ዘይኮነ ቆፀራ ናይ ሓበሻ ዘይኮነ ኢልና ያለና ምክንያቱ ብስራሕ ስለ ዝኾነ ምሸት ምሳቅ ቀትሪ ምሳ ኣይኮነን እዚ ዘይኮነ ኢልና ያለና ዕለት መዓስ ንብል ዕለት ንኣብነት ንበሎ ከም ሎሚ ድሕሪ ሰሙን እዩ ዕለት 13 ይብለና ኣሎ ፍራይደይ ይብለና ኣሎ ወርሒ
زلنا بورح كم دليتنا نابز خيدنا كنا نتنقل كالو ورح مالتيو كمود ما سو لا تأثر سلستين لنا ساعات كندي بلنا له ساعات كم دليتنا نمرت اي ام بلنا له نابنت بي ام تقوين قابزي لا تسي ساعة شدش انا مشيتنا خن الراغب نبلو شدش تغير له نخندي ساعات بلنا له نحنت ساعات يوم زبخه مبزحت جزيسهم ساعات كنبلو نخل بحنت كم يبلو سلازي ابز هجي تا قطرة جيرات ليلة تايم زون فليلي على كتفلت خليقة سلازي انتاي نبلا لنا هجي لوكيشن توسخلا ናይ ጉግል ፅቡቅ እንድሕር ኣብ ቴሌፎንካ እዚ እንተለካ ካልእ ጂፒኤስ ከዓ ናይ ቴሌፎንካ ጥቀምቲ ኮይንካ ኣብዚ ትፅሕፈ ንኣብነት እንታይ ይብላ ሕጂ ኤስ በቤ ባዝል ይብላና ናይ ባዝል ዝቕመጠሉ ዓዲ ትሬን ስቴሽን እዚ ሰንትራል ሽራስ ወይ ከዓ ባኖፌስ እንድሕር ኢልያ እዚኣ ኣድራሻ እዚኣ ሴቭ ጌራታ ኣላ ቀጥታ ምስ መኪናኻ ናብ ጂፒኤስ ክትቅይሮ ትኽእል ኢኻ ብቴሌፎን ትኸይድ ተኮይንካ ናቪጌሽን ስለዚ ጉግል ቀልጢፉ እዩ ዘንብቦ ነዚ ማለት እዩ ካልእ እንታይ ክትገብር ትኽእል መዓስ ክዝክሮ ማለት ሕጂ ፅሒፍካያ ኣለካ ድሕሪ ሶም ግን ክትርስዖ ትኽእል ኢኻ እንታይ ትብላ ኣብዚ ሪማይንደር ኖቲፊኬሽን መዓስ ኣብነት ትብላ ቅድሚ ሰዓት 1 hour sorry and 1 ኣብዚ ሕጂ ክንዲ ሚኒትስ hour ንብላ hours notification in 1 hour ንብላ እንደገና add notification ክንገብር ንኽእል ኢና just 1 second add notification ካ ወይ ከዓ ክልተ መዓልቲ ክተርፋ ከሎካ ክንብል ንኽእል ኢና so days ከዓ ክልተ መዓልቲ ክተርፋ ከሎ ንብላ ማለት እዩ ስለዚ ካልእ እንታይ ንብላ ኣብ ካላንደርና ባይ ዲፎልት ከምዚ ዓይነት ሕብሪ እያ ክትሕዝ ቦታ ግን ፍልይቲ ክትኮነልና እንተደሊና ሕብሪ መሪፅና ንኣብነት ቀጠልያ ከምዚኣ ንባ ማለት እዩ እዚ ሕጂ ካሊእ ካልእ ሰብ ንኣብነት ንካልእ ሰብ ኣብዚ ኢሜይል ናትና ኣብዚ ቆፀራ ናትና ንሱ ክፈልጦ ኢንቪቴሽን ንሰደሉ እንተለና ኣብዚ ንኣብነት ከምዚ ጌርና ድራር ጆርጅ at gmail.com ኢልና እዚ ሕጂ ናይ ሓደ ሰብ ጂሜል ማለት እዩ ኣብዚ እቲናዮ ኣለና ንዕዑ እውን እቲ ቆፀራ ክኸዶ ማለት እዩ ከምዚ ጌርና እንታይ እቲናዮ እቲ ቆፀራ ናብዚ ሰብ እውን ከይዱ ከም ቆፀራ ከም ዘለዎ ክሕብሮ እዩ ዝኾነ ክንሕብሮ እንተደሊና ሰላም ጆ እናበልና ዝኾነ ክንፅሕፍ ንኽእል ኢና ንዓና እውን መዘኻኸሪ እንደልዮ ነገር እንተለና ማለት ስለዚ ከምዚ ጌርካ ምስ ወዳካ መወዳታ ሴቭ ትብላ ሕጂ እንታይ ይብለና ኣሎ እቲ ቆፀራ ነቲ ሰብካ ክንሰደሉ ዶ እወ ስደድሉ ንሱ እውን ክፈልጦ ስለ ዝደሊ ኢና ኣለና ስለዚ ከመይ ጌርና ንሪያ ኣብዚኣ ሶመን እዚኣ ንኸይድ ማለት እዩ ከምዚኣ ከይድና እዚኣ ከምዚኣ እንተጌርናያ ኣብዚኣ ተሸፊና ኣላ ነዚኣ ከምዚኣ ጌርና እንተኣሊናያ ራይዋ ኣብዚኣ ኣላ እታ ቆፀራ ትረአየና ኣላ ኣብዚ ማለት ስለዚ ተሰሪዓ ትፅበላ መዓልታ ሰዓት ክተርፋ ከሎ ወይ ከዓ ሓደ መዓልቲ ክተርፋ ከሎ ክትሕብረና እያ ማለት እዩ ስለዚ ከምዚ ጌርና ኩሉ ቆፀራታት ናብዚ ተጌርናዮ በዓል ቴሌፎንና ክልተ መዓልቲ ክተርፋ ከሎ ከምዚ ላካ ክስቶ ኢሉ ክነግረና እዩ ካልእ እውን ኣብዚ ናይ ዝተፈላለዩ ሆሊዴይስ ክትቱ ትኽእል ኢኻ ብዙሕ ነገር ክትገብረሉ ትኽእል ኢኻ ግን እዚኣ ብቕልል ዝበለት ከመይ ጌርና ካላንደር ንጥቀም እየ ከርእየኩም ደልየ ነይረ ስለዚ እምበኣር ኣብ መወዳእታ ክፋል ናይዛ ትምህርቲ በፂሕና ኣለና ከምቲ ወትሩ እዚ ቻነል ሕጂ ኣብ ምንታይ ዘተኮረ ክኸውን ካብቲ ሓደ ፍልይ ዝበለ ኣብ ቴክኒካዊ ከመይ ጌርና ነገራት ንጥቀመሎም መርኣይ መንገዲ ኮምፒውተር ከመይ ጌርና ንጥቀም ኤክሰል ናይ ጉግል ኤክሰል ከመይ ጌርና ንጥቀም ወርድ ከመይ ጌርና ንጥቀም ፕሬዘንቴሽን ከመይ ጌርና ንቅርብ ንኽእል በብሓደ ንእሽተይ ቪድዮ እናገበርኩ ከርእየኩም ክፍትን እየ እሞ ንከምኡታት ዘተኮረ ኢላስትሬሽን ወይ ከዓ ከም ዴሞንስትሬሽን ዝዓይነቱ ትምህርትታት ከምኡ ድማ ዋዛ ምስ ቁም ነገር እውን ካልእ እናሓወስኩ ክገብር እየ እቲ ሓደ ዕብይ ዝበለ ትምህርቲ ክንገብር ከለና ኣብዚ ከዓ ቴክኒካዊ ትምህርቲ ንክንመሃር እየ ቀሪበ ዘለኹ ኣብ ካልእ ቻነል ጂድራር እውን ብዙሕ ትምህርቲ ኣሎ ኣብኡ ሰብስክራይብ እንድሕር ጌርኩም ኣብዚ እውን ሰብስክራይብ ተጌርኩም ወላ ሓንቲ ፀገም የብሉን ዝያዳ ክትመሃረሉ ትኽእሉ ንኮንታክት ተደሊኹም ከዓ ኣብዚ እውን ኣለኒ የኸንየለይ ተኸታቲልኩም ነዚ ፊድባክ ፀሓፉለይ እታ ቪድዮ እንተጠቂማትኩም ወይ እንድሕር ደስ ኢላትኩም ወይ ዝኾነ ክትመሃርዎ ትደልዩ ንስኻትኩም ብፍላይ እታ ክትፈልጥዋ ትደልዩ ኣብ ታሕቲ ግደፉለይ ብኡ በቲ ንስኹም ዝበዛሕኩም ዝበልኩሞ ብኡ ክጅምር ድማ ይኽእል ማለት እዩ ድሕሪ ምባል እዛ ቪድዮ ብዝተወዲያ ኣላ ኣብ ካልእ ክሳብ ንራኸብ ደሓን ኩኑ ቻው